ኣብ እዋን ሓርነታዊ ቃልሲ ቅያ ዝተፈጸመሎም ታሪኻዊ ቦታታት በጺሕካ ምስጢሮም ምፍላጥ ኣብ ምምእዛን ሃገራውነት ድርኺት ዝፈጥር ምዃኑ መንእሰያት ንኡስ ዞባ ኣስማጥ ገሊጾም። እቶም ካብ ኣሕዳሪት ቤት ትምህርቲ ኣስማጥ ከምኡ እውን ካብ ምምሕዳራት ከባቢ ሃውሸን ሸጋሊን ዝተዋጽኡ መንእሰያት ካብ ሓውሲ ከተማ ኣስነዳ ኣስታት 40 ኪሎ ሜትር ንሸነኽ ደቡባዊ ምብራቕ ዝርከብ ደጀን ህዝባዊ ግንባር ዝነበረ ወራት ሹም ዝበሃል ታሪኻዊ ቦታታት ኣብ ዝበጽሕሉ ብዓበይቲ ዓድን ኣብቲ ቦታ ዝርከቡ ሓለፍትን መብርሂ ተዋሂብዎም። ሓላፊ ምምሕዳርን ፋይናንስን ንኡስ ዞባ ኣስማጥ ኣቶ ዮሃንስ ኣስፋሃ ኣብ ዝሃቦ ሓበሬታ፣ ኣብቲ ቦታ ናይ ግንባር ሕክምና ከም ዝነበረ፣ ንደብዳብ ጸላኢ እናበደሀ ድማ ኣብ ምድሓን ህይወት ውጉኣት ልዑል ተራ ከም ዝተጻወተ ገሊጹ ኣሎ። እቶም መንእሰያት ዑደቶም ድሕሪ ምፍጻም፣ ምስ ኣመሓዳሪ ናይቲ ንኡስ ዞባ ኣቶ ኣቡበከር መሓመድ ጅማዕ ኣብ ዝገበርዎ ርክብ፣ ንጉዕዞ ሰውራ ኤርትራ ዝሓለፎ መስገደላትን ዝኸፈሎ ረዚን ዋጋን ከምኡውን ዘዐወቶም ምስጢራትን ተራ ህዝቦምን ዝምልከት ሰሚናር ኣካይዱ ኣሎ። ኣብ መወዳእታ ኣቶ ኣቡበከር ብመንእሰያት ዝተረጋገጸ ናጽነትን ሉዓላውነትን ብመንእሰያት ከም ዝኹላዕን ከም ዝኸብርን ብምምልካት፣ መንእሰያት ሕሉፍ ታሪኽ ሃገሮም ተረዲኦም ወረስቲ ሕድሪ ጀጋኑ ክብርታት ሕብረተሰቦም ኮይኖም ብሓላፍነት ክሰርሑን ሃገሮም ከበልጽጉን ኣዘኻኺሩ። ካብ ቤት ጽሕፈት ሃማመተኤ ዞባ ዓንሰባ ኣብ ዝሃቦ ርእይቶ፣ መንእሰያት እቲ ንኡስ ዞባ ታሪኻዊ ቦታታት ዑደት ከካይዱ ብንኡስ ዞባ ኣስማጥን ምምሕዳር ከባቢ ሸጋሊን ዝተገብረ ምትሕብባር ብምምስጋን፣ ተመሳሳሊ መደብ ብስሩዕ ክካየድ ተላብዮም። እቶም መንእሰያት ኣብ ዝሃብዎ ርእይቶ፣ ዝበጽሕዎ ቦታን ዝተዋህቦም መብርህን ንዝነበሮም ኣፍልጦ ዘበርኽ ምዃኑ ጠቒሶም፣ ከምዚ ዓይነት ታሪኻዊ ቦታታት ምርኣይ ቀጻልነት ክህልዎ ዘለዎም እምነት ገሊጾም። ሃማደኤ ጨንፈር ጀርመን ብ18ን 19ን ሚያዝያ መንፈቓዊ ንጥፈታቱ ብምግምጋም ንዝያዳ ውጽኢታዊ ስራሕ ሓድሽ ውጥን ሓንጺጹ። ኣብቲ ወከልቲ ንኡስ ጨናፍር ዝተረኽባሉ ኣኼባ ናይ ዝተሰላሰሉ ንጥፈታት ጸብጻብ ብመንጽር ብልጫታቱን ድኽመታቱን ክቐርብ እንከሎ፣ ንጥፈታት ማሕበር ንምሕያልን ተካእቲ መንእሰያት ንምውዳብን ንምምልማልን ዝካየዱ መደባት ንምድንፋዕ ኣበርክቶ ዝምልከቶም ኣካላት ከም ዘድሊ ተገሊጹ። ተሳተፍቲ ብግደአን ኣብ ዝቐረበ ጸብጻብ ድሕሪ ዘካየድኦ ዘተ፣ እናተወራረሰ ዝመጸ ኤርትራዊ ክብርታትን ተቐኒተን ልምዓታዊ መደባት ሃገረን ንምዕዋት ብልጽግቲ ኤርትራ ንምህናጽ ኣብ ዝካየድ ጻዕሪ ተሳታፍነተን ከም ዘዕብያ ኣረጋጊጸን። ብዘይካዚ ኣብቲ ኣጋጣሚ ንቕሓት ኣባላት ክብ ዘብል ኣስተምህሮ ክወሃብ እንከሎ፣ ኣብ ዝመጽእ ወርሒ ሓምለ ዝካየድ ፌስቲቫል ብኹሉ መዳይ ዕዉት ንክኸውን ዝግበር ብዛዕባ ዘለዎ መደባት ዘተ ከም ዘካየዳን ናይ ስራሕ መርሓ ከም ዝወጸን ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ንኡስ ዞባ ሎጎ ዓንሰባ ዝርከባ ኣብያተ ትምህርቲ ዝተሳተፎ ስፖርታውን ባህላውን ቅነ ተምሃሮ ካብ 17 ክሳብ 19 ሚያዝያ ብውዕዉዕ መንፈስ ከም እተኻየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ መኽፈቲ ናይቲ ቅነ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ይስሐቅ ጥዑም ኣብ ዘስምዖ ቃል፣ ዓመታዊ ዝካየድ ባህላውን ስፖርታውን መደባት ዘጠቓለለ ቅነ፣ ተምሃሮ ኣብ ሓደ መድረኽ ተኣኪቦም ሓድሕዳዊ ተመክሮ ክለዋወጡን ብቕዓቶም ክፍትሹን ዝሕግዝ ብምዃኑ ክድፍኣሉ ብምዝኽኻር፣ ተምሃሮ ንዝተኸፍተሎም መድረኻት ብግቡእ ተጠቒሞም ብቕዓቶም ከማዕብሉ ተሓሳሲቡ። ሓላፊ ኣብያተ ትምህርቲ ንኡስ ዞባ ሎጎ ዓንሰባ መምህር ተስፋይ ሃይለ ብወገኑ፣ ኣብቲ ቅነ ካብ ዝተፈላለዩ ዓይነታት ስፖርት፣ ቁሸት ትምህርቲ፣ ሓፈሻዊ ፍልጠት፣ ክትዕ፣ ምህዞን ሰንዓን፣ ቅብኣ፣ ኢደ ስራሓትን ዝተፈላለዩ ስነ ጥበባዊ ፍርያትን ውድድር ከም እተኻየደ ጠቒሱ፣ ኣብ ኣብያተ ትምህርቲ ኣገዳስነት ናይቲ ቅነ ተገንዚበን ብዕቱብ ክሰርሓሉ ኣዘኻኺሩ። ሓላፊ ኣሃዱ ምክትታል ፕሮጀክትታትን ምምሕዳራት ከባቢታትን ንኡስ ዞባ ሎጎ ዓንሰባ ኣቶ እያሱ ሃይለን ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይን ድማ፣ ስፖርታውን ባህላዊ ቅነ ተምሃሮ ናይ ምዝንጋዕ ምልውዋጥ ተመክሮን መድረኽ ኮይኑ፣ ብቕዓት ኣብ ምብራኽን ፍልጠት ኣብ ምኽዕባትን ሓጋዚ ስለ ዝኾነ ዝያዳ ክሕየል ኣዘኻኺሮም።